سلام فتوات خطاتلت زمادب انكوع ناب سينمانا قطر خلتا بدحن مزاخم كنت لمود سبسكرايب مقار بيتسمنا يخونو ذا فيديو تفاتيهم ماون لايك مقار كترسعو سنة صانحت فيلم ناز جمر توسكا تبالة تماريت هايسكولنا رأينا يو توسكا بزاقمت عنا مغنيات كتان نوحن عينت كورزويا بز مغنياتون مانزاتاتا أزيوم يلا قصلا نورو لما عندما ما كلهم تمهارو تمرت تجميرو عمنا فيلما معلتو ميركو توسكاون نايتم تمهارو لاقصن حجاج انسلسل شوا عبشراء حزينان تكيزان نريا مريتناون ناو حد ناي تمهار أخيوا وسيدو كلهم تمهارو أو حد عبي خفلة أكيبهم نريهم أبوون ليون تباهله ممهارت توسكا زخون تمهاراي مدرس معتباهلو بتا دايركتورو من مدرخ تصوعه ليونون بزقرم عرسة من تمان وزيو حريف مدرس معه وازاون تزاريبو نخلهم تمهارون أو ترخو ممهران نزناقعهم دحرقن الزرعنا يوم حق انتي كونس نايليون بهق خمسخونا نرداء ليون مستوسكا تمساسال توايز اللو قلعان تخون أزيو حفارن دنقورن عين السبيو زنورو ناي چنكت ساقا مستلعلون ناقوي نابشقاق كيدو فوميت كبل جمره أبوون فوميت نابلن تولو توسكا تحبي أخطريو جمرت أبزغلت المعالتي أبت بيت مرتي ليون توسكا مسرعيا أزيا بهبلتو توسكاون ولا كواقل انت زيبلت نساونغن نليون كم زفتو توقت اير انامرا دحرس عاتو نحاد سبور ماركت ليون توسكان داقماي ترخبو ليونون قوريتو خعلان تفتن توسكا جن سنبيدا قص كلاتو ناي توسكا محازاز خونت ايميلون نمتي حابيركا نازيت مسء بموال نليون حتتوتو توسكاون نمحازا يحمك ديو انتاي تبلالقي إلا تاوت ياخدت ليونون تتوتسء أصابعت خازين ينبح زبلا إلو تزاريبو أخده دحارون توسكا نبحتا خوفيلان كلا اليوم بزعبا زبلا نقر كتحسب جمرت تحتي لو خعليلان تفتن نساقن نمنتاي قص كم زخلقاتو تحسب جمرت بزقبرتو نقرون أزيا تتعست توسكا حصر تزانتتات تصحف سلازنبرت دحر نسو لابتوب أوتي أخد صحف جمرت صحيفة مسودتون نا ولادي أخدت ولاديا بموي كونتراكتوريو لو ما عن تدما أبصراحن كله بحدا تفترة تساقم مخنيات حدا مسارحتو زغل تساقم زقوانفة بسنك خايو إلي غزاربون تجمر ليون نولادي يخوم إلك اختزاربو من يمثل هيبوكا بموال مستود اختباس جمرت دحارو ناقوزو منا تملس خلو ولاديا مسوات بزملكو اختباس يبلكن بموال حريقو تزاربا نقوزو مسكدوون نرقدخ حقزك إيو بموال مدحاني تهابا توسكاون بزوان نسخاون كم تخالق سب بحمامي تحفري خمالت ديو إلا حريقة تزاربتو توسكا ولا كوات أقامات بزيحم هيوتا بدها تقبروا ببقوان ناس حافة محبرة وميديا تتقوع محاصر تزان تتسقن بزحات سعب تفريم لا يوم اتوم سعب تزهبوا نادان حسابات نون نعاء أزيوم حقوستي قبروا نورو أبقال معلتي ليون زقابير غيرا وشت بيت مرتون كلو ناب توسكا تغامسيو خوف بلا نساقن حجون عقالو وقتو ويكالتن ليونون بز نقر حريقو تسيو خدا أوش تخفلن تلوون اتامو مرم نحانت تمهاري تسيا انت عينة تكدان اخت خدين كزلخي بموال كان ممهر زي صبا زرواتات كتزاروا جمرت إذا ممهر كد محجون كمز عينة صباي زلوان تخون كاب قروا معلتات دما نزا تمهاريت تأميد حيزات تركب أبزو منغو ليون زنجعنا كفلاتوا اتا ممهرقن 10 دقيق دنقي خاقا وصاقا كفلي إلا وصاتو ليونون كواتس انتولو توسكا بفغر عين اختريو جمرت أوان كفلة جزا سبورت ون مياه تبال التمهاريت ناب توسكا مزيا كما خنفعت صحافيت يكون زدلي بموال تزاربتا توسكا قن بزحنا تاقوال عخت علاي دليت النيرا اتغفلة جزا مستودون توسكا أبشاور كفل خوينا مسليون بتكست تعلل جمرت كتيلاون نليون سئلا سددتلو نايليون محزتون مسنوحن عشا قلعة كمي فقر حزكا بموالا لاقصلو ليونون صباقان كمانان حدا اوان كندت تقامت خمزي يكون تزاربهم توسكاون كفلقزة تمرت ودي أمس وصت ليون سعيو تدالو بارتلو نمتي حبيرنا زي نخد إلا حتتا توسكاون أي يترفني بموال حديقات تخدت دحارون ناي تيرابي قزة سلزنبرا ناو امرحت نتي تيرابيستون خابشنكاتن مسل چاون كوصان نزخل مدحاني تاليو بيزخ أزلي بموال تزاربتو التيرابيستون نسخي مدحاني زيكون زليكي صبوق مقب مبلع
بتوسخ እውን ስፖርት ጽቡቕ ጌርክ ሰሪሕኺ ዕረፍቲ ምግባር ጥራሕ እዩ ብምባል ተዛረባ። ብዘይ ዝኾነ መድሓኒት ንባዕልኻ ክትቅበል እዩ ዘለኪ ብምባል ሓሪፍ መጸናነዒ ቃላት ተዛረባ። ቶስካ ግን ብዝዘረቡ ኣዝያ ሓረቐት። ምስ መሸየ እውን ሓሳባ ለዊጣ ሊዮን ናብዛ ኣንገዳ ፓርቲ ኸደት። ማይ እውን ጠልቂዋ ስለ ዝነበረ ሊዮን ካልእ ትገብሮ ክዳን ሃባ። ኣዝያ ምልክዕትን ጽብቕትን ከም ዝኾነት እውን ተዛረባ። ቶስካ እውን እዚ ምስ በላ ኣዝያ ተሓጎሰት። ንገዛእ ተመሊሳ ንባዕሉ ሓሳባ ኩሉ ብዛዕባ ሊዮን ዝበላ ነገር ኮነ። ንጽባሕይቱ ነፍቲ ቤት ትምህርቲ ኩሉ ግዜ ኣብ ልዕሊ ቶስካ ዘባጭ ነበረ ማክስ ተባሃለ ተማሃራይ ነበረ። ሎማዓንቱ እውን ከምቲ ዝለመዶ እንተባጭወላ ሊዮን ንዓዓ ተሓሊቑ ክዛረብ ጀመረ። እቶም ተማሃሮ እውን ናይ ሊዮን ተግባር ሪኦም ንሶም እውን ንቶስካ ደጊፎም ክዛረቡ ጀመሩ። ቶስካ እውን ይፍጠሩ ዘሎ ነገር ብምሉእ ንዓዓ ሓድሽ ስለ ዝነበረ ኣዝያ ተሓጎሰት። ድሕሪ ክፍሊ እውን ሓንቲ መማህርታ ናብ ቶስካ መፂያ መሓዙት ንኹን ብምባል ሓተተታ። ቶስካ ግን መሓዝ ኣይተድልየንን ብምባል ሓዲጋታ ኸደት። ድሓር ድማ ናብ ገዛ ምስ ከደት ካብ ሕጂ ሰባት ብዛዕባ ዝሓስብዎ ነገር ከገድሳ ከም ዘይብሉን ዝደልየቶን ዝፈትወቶን ነገር ክትገብር ከም ዘለዋ ወሰነት። ካብ ዓራታ ተስቲኣ እውን ጨጉሪ ሓፂር ክትገብሮ ትደሊ ስለ ዝነበረት ብመቐስ ጌራ ጨጉራ ቆራረፀቶ። ብቕልጡፍ እውን ናብ ሊዮን ከይዳ ከም ተፍቅሮ ተዛረበቶ። ሊዮን እውን ብዝሰምዖ ነገር ተሓጒሱ ሓቢሮም ቁርሲ በልዑ። ብድሕሪ እውን ጨጉራ ጽቡቕ ገይሩ ዓርየላ። ቶስካ እውን ሓደ መዓልቲ ተኣኪቦም እንተለዉ ንሱ ተጸሊእዎ ናብ ሽቓቓትዩ ቮሚት ክብል እንከሎ ሪኣቶ ከም ዝነበረት ተዛረበቶ። ቀፂላ እውን ብዙሕ ዘመሳሰል ጸባያት ኣለውና ንዓኻ ድሕሪ ምርኣየይ ነገራት ኩሎም ተዓርዮም ለእዮም ከም ሓድሽ ሰብ ክነብር ጀሚረ ዘለኹ ብምባል ኩሎም ብዛዕባኡ ክትሓስብ ከላ ዝስምዕዋ ስምዒታት ተዛረበቶ። ሊዮን እውን ስምዖ ተዛሪቡ ናብ ሓደ ፓርቲ ሓቢርና ንኺድ ይብላ እሞ ቶስካ ተሰማምዐት። ኣብኡ እውን ቶስካ ከይተጨነቐትን ብዛዕባ ሰብ ተይገደሳን ከም ድለያ ኮይና ሓቢሮም ክድንሱን ክዘናግዑን ጀመሩ። ሰባት ብዳንሳ ኾነ ብቕዲ ናይ ጨጉራ ዝብልዎን ዝሓስብዎን ነገር ሕጂ ገለይ መሰላን ነይሩ። ድሕሪ እውን ክልቲኦም ብግልፂ ፍቕራዊ ርክብ ጀመሩ። ሓደ ናይ ሊዮን መሓዛ እውን ናብ ቶስካ ብምምጻእ ብናይ ክልቲኹም ርክብ ኣዝየ የተሓጒሰ ከምኡ ኣዝዩ ሓፋር ዝነበረ ቆልዓ ኣብ ባዕሉ ከኣምንን ተባዕ ክኾንን ጌርኪ እየ ኢኺ ብምባል ተዛረባ። ኩሎም ተኣኪቦም እውን ኮፍ ኢሎም ንዓለሉ እንተለዉ እቶም ተምሃሮ ቶስካ ትጽሕፎም ሓጸርቲ ዛንታታት ኣዝዮም ደስ ከም ዝብሉን መሰጥቲ ከም ዝኾኑን ተዛረብዋ። እቲ ፓርቲ ተወዲኡ እውን እንትትወፁ ቶስካ ብሽክለታ ጌርና ሓቢርና ንኺድ ምስ በለቶ ሓቢሮም ተጎራቢቶም ከሉ። ናብ ገዝኦም ከይዶም እውን ሊዮን ኣዝዩ ከም ዘፍቅራ ተዛረባ። ቶስካ እውን ልክዕ ከምኡ ክንደየናይ ከም ተፍቅሮ ነገረቶ። ንጎሆ እውን ቶስካ ተሲኣ ቴሌፎና ቸክ እንትትገብር ወላዲኣ ልዕሊ 30 ግዜ ደው ኢሉ ከም ዝነበረ ተዓዘበት። ኣዝያ ሰንቢዳ እውን ብቕልጡፍ ናብ ገዛ ኸደት። ገዛ ምስ በጽሐት እውን ወላዲኣ ኣዝየ ተሻቒለ እኮ እየምሼ ብምባል ሓቆፋ። ንረጉዲ ክሕግዛ ኢሉ ዝሓሰቦ መድሓኒት እውን ኣብዚ ሕቢሉ ከም ዝገዛኣላ እንትትዛረባ ቶስካ ዳግማይ ሓረቐት። ናሃታ ቅጥኒ ደልያቶ ዝመፀ ስለ ዘይኮነ ንምንታይ ኩሉ ግዜ ዝግበር ከም ዝብላ ክሕረቓ ጀመረ። ኣብ ማሕበራዊ ሚድያታት እውን ናይ ቶስካን ናይ ሊዮን መስሓቕ ስእልታትን ቪድዮታትን ብዘይተፈልጠ ሰብ ክጥቅዑ ጀመሩ። ቶስካ እውን ሊዮን ብቑመት ስለ ትበልጾ ኣብዝሓ ተማሃሪ በዚ ነገር ከላግጸሎም ጀመረ። ቶስካ እውን ናብ ሊዮን ደው ኢላ እዚ ዝገብር ማክስ ጥራሕ እዩ ብምባል ተዛረበቶ። ሊዮን ግን እንተማሃሮ ሕጂ እዚ ጌርኩም ኢልካ ምኽሳስ ስለ ዘይዋፅእ ሕደጉ እዮም በይዛኺ ብምባል ተዛረባ። ኣብ ውሽጢ ክፍሊ እታ ነጭናጭ መምህር ከም ልማዳ ጸሚዳን ዝሓዘታ ተማሃሪት ባከዳድና ዳግማይ ኣብ ቅድሚ ተማሃሮ ደው ኣቢላ ክትዛረባ ጀመረት። ንቶስካ እውን ኣብዚ እዋን ምስ ረኣየታ ናይ ጨጉሪ ስታይላ ስለተቐየራ ኣብ ልዕሊ ኣላጊፃ ምስሓቕ ተማሃሮ ገበረታ። ድሓር እውን ቶስካ ናብታ እታ መምህር ኩሉ ግዜ ተላግፀላ ተማሃሪት ከይዳ ክትዕላ ጀመረት። እታ ቆልዓ እውን እታ መምህር ከመይ ከምኡ ጸሚዳ ከም ዝሓዘታ ክርዳእ ከም ዘይከኣለን ቶስካ ተዛረበታ። ቶስካ እውን ኣረጊት ስለ ዝኾነት እያ በይዛኺ ሕደግ እያ ብምባል እታ ቆልዓ ባዕላ እምነት ክህልዋ ምእንታን ገበረት። ኣብ ዝቕፅል መዓልቲ እውን ምሳሕና በልዑ እንተለዉ ማክስ ከም ልማዱ ብቶስካ ክሕጭጭ ጀመረ። እታ ትማል ዘጸናንዕታ ቆልዓ እውን ንቶስካ ሓጊዛ ንማክስ ንምንታይ ኣፍካ ዘይትሕዘልና ብምባል ተዛረበቶ። ማክስ እውን ቀፂሉ ሊዮን እኮ ውቑዕን ፈራሓን ቆልዓ እዩ ንምንታይ ከምስኡ ዘለ ክርክብ ደው ዘይተብሊ ኢሉ ተዛረባ። እታ ቆልዓ ግን ታይ ከኒእኻ ድዩ ብምባል ሕጂ እውን ንቶስካ ሓጊዛ ክትምጉት ጀመረት። ቶስካ እውን ናይ ማክስ ዘረባ ሰልችዋ ናብ ሊዮን ከይዳ ማንዶ ብናይ ተባህለ ተማሃሪ ቴሌፎን ምስ ሊዮን ፎቶ ክትሰኣል ጀመረት። ነታ ቴሌፎን ተቐቢላ እውን ዘልዕሎም ስእልታት ናርኣየት እንተላ ሃንደበት ኣብቲ ሶሻል ሚድያ ብዛዕባኦም ተጠቅዑ ናይ ላግፅን ናሃታን ናይ ሊዮን ስእልታት ረኣየቶም። ካብ ዝተላዓይላ እውን ንሱ እዩ ስኢሉ ጠቂዕዎም ኢላ ብምሕሳብ እንትወቕዖ
ኣብ መንጎኦም ሓያል ባእስ ተላዕለ። እታ ዳይሬክተር ናይቲ ቤት ትምህርቲ እውን መፂኣ ናብ ኦፊስ ወሰደቶም። ናይ ኣርባዕቲኦም ወለዲ እውን ሽዑ ንሽዑ ብቴሌፎን ፀዊዓ ክመፁ ገበረቶም። ኣብቲ ናይቶም ወለዲ ኣኼባ እውን እቶም ተረፉ ወለዲ ወላዲ ማክስን ዘለዎም ርክብ ሕማቕ ከም ዝኾነ ተረድኡ። እቶም ካልኦት ወለዲ እውን ንወላዲ ማክስ ንምንታይ ኣብ ልዕሊ ውላድካ ከም ዝትኾን ምናልባት ውላድካ ከም ዝፋለሉ ዝኸደ ባእኻ ዓይነት ሰብ ስለ ዝዓበየ እዩ ብምባል ሓሪቖም ተዛረብዎ። ድሓር እውን እቶም ፀገማት ተፈቲሖም እቶም ተምሃሮ እውን ተሰዲዶም ሊዮን ቶስካን ማንዶን ኮፍ ኢሎም ናዕለሉ እንተለዉ ማንዶ ንሱ ስርዓት ዘለዎም ፎቶታት ጥራሕ ከም ዘልዕለን እቶም ኣብ ሶሻል ሚድያ ተጠቅዑ ፎቶታት ግን መን ከም ዘልዕሎም ንባዕሉ ከም ዘይፈልጥ ኣርድኦም። ሕጂ ናይ ቶስካን ሊዮን ርክብ ኣዝዩ ጽቡቕ ናኾነ መጸ። ቶስካ እውን ምስ ወላዲኣ ነበራ ርክብና መሓየሸት ትርከብ። ሊዮን እውን ንናይ ቶስካ ወላዲ ብግልጽ ንጓለ ከም ዝፈትዋ ተዛረቦ። ወላዲ ቶስካ እውን ምስ ከደሎም ኣብ ጫፍ ናይ ሓደ ፎቕ ደይቦም ሓሪፍ ዘይርሳዕ ግዜ ሕለፉ። ካብቲ ፎቕ ምስ ወረዱ እውን ምስ ወላዲ ቶስካ ተባኢሶም ነበሩ መሳርሒት ኣቦኣ ምስ ረኸብዎም ክላኸፍዎም ጀመሩ። ቶስካ እውን ገለ ፍርሕንቲ ሓደራ መልሲ ሃበቶም። ኣብዚ መንጎ ግን ሊዮን ንቶስካ ሓዲጉ ኸፍቲ ቦታ ተሰወረ። እቶም ሰባት እውን እንታይ ዓይነት ፍራሕ ዝኾነ ፍቃሪ እዩ እኒሄኪ ኢሎም ዝገደደ ኸላግጹላ ጀመሩ። ቶስካ እውን ሊዮን ብዝገበሮ ነገር ኣዝያ ተደናገረት። ድሓር እውን ንዕዑ ረኺባ ንምንታይ ከምኡ ከም ዝገበረን ትሓቶ ሊዮን ኣብ ዝሓለፈ ኣብቲ ቤት ትምህርቲ ባእሲ ካብ ዝለዓል እንድሓር ወላዲኡ ካብ ሕጂ ተተባኢስካ ኢሉ ናይ መወዳእታ መጠንቀቕታ ከም ዝሃቦ ተዛረባ። ቶስካ እውን ገለ ተይበለቶ ኣዝያ ሓሪቓን ብእኡ ሓፊራን ሓዲጋቱ ኸደት። እታ ወይዘሮ ብጫ ዝኾነት መምህር ከም ተፈረዳ ነታ ቆልዓ ልዒላ ሎማዓንቲ እውን ባከዳድና ክተላግፀላ ጀመረት። ቶስካ እውን በዚ ነገር ኣዝያ ሓሪቓ እታ ቆልዓ ምልክዕትን መንእሰይን ስለ ዝኾነት ኢኺ ብኣ ቀኒእኺ መቐመጠስ ኢንክያ ብምባል ተዛረበታ። እታ መምህር እውን ንቶስካ ክትፀርፋ እንትጅምር ካልአይቲ ተምሃሪት ተላዒላ ኣብ ንገብሮ ክዳን ይኹን ኣብ ንገብሮም ካልኦት ነገራት ንሃት ክርእቶ ዝደለየ ሰብ የለን ንምንታይ ዘይትፋትሕና ብምባል ልክዕ ተዛረበታ። ቀስ በቐስ ድማ ካልኦት ተምሃሮ እውን ደጊፎም ነታ መምህር ካብ ክፍሎም ክትወፅእ ገበርዋ። ድሓር እውን ቶስካ ኣብ ሽቓቕ እንተላ እታ ቅድሚ ሕጂ ዕሊላታ ነበረት ቆልዓ ዳግማይ መፂኣ ክተዛረባ ጀመረት። ንሃታን ናይ ሊዮን መስሓቕ ስእልታት እውን ኣብ ሶሻል ሚድያ ዝጠቃዕቶም ባዕላ ከም ምዃና ተዛሪባ ይቕራ ሓተተታ። ብዛዕባ ሊዮን እውን ናዕለለታ እንተላ ሊዮን ቅድሚ ሕጂ ምስ ሰባት ተባኢሱ ተሃሲዩ ናብ ኮማ ኣትዩ ከም ዝነበረን ንናሃቱ ናይ ሕክምና ወፃኢ ስድርኡ ዝነበሮም ኩሉ ሸይጦም ከም ዝሐከምዎ ተዛረበታ። ብድሕሪኡ እውን ቶስካ ሊዮን ንምንታይ ሓዲግዋ ከም ዝኸደ ግልጽ ኾነላ። ኣብ ገዛ እውን ወላዲኣ ካልኣይ ግዜ መድሓኒት ውሰዲ ኢሉ ከም ዘይዛረባ ቃል ኣትወላ። ቶስካ እውን በዚ ነገር ኣዝያ ተሓጎሰት። ብድሕሪኡ እውን ሊዮን ክትደልዮ ጀመረት። ኮይኑ ግን ዋላ እንተደለየቶ ክትረኽቦ ኣይከኣለትን። ናብ መሓዝኡ ደው ኢላ እውን እንተሓገዘኒ ኢላ ንመሓዝኡ ረኸበቶ። ምስ መሓዝኡ እውን ሓቢሮም ናይ ማክስ ብሽክለታ ሒዞም ካብቲ ቤት ትምህርቲ ክወፁ ጀመሩ። ነታ ብሽክለታ ሒዞም እናወፁ እንተለዉ ግን ማክስን ወላዲኡ ይሕዝዎም እሞ ወላዲ ማክስ ንምንታይ ኢኹም ናይ ሰብ ንብረት ትሰርቁ ኢላ ሓተቶም። ማክስ እውን ሰሪቖም ዘይኮኑስ ኣነ ፈቒደሎም እየ ብምባል ተዛረበ። ካብኡ እውን ኩሎም ተምሃሮ ሊዮን ዝርከበሉ ቦታ ከጻርዩ ጀመሩ። ኣብ መወዳእታ እውን ዝርከበሉ ቦታ ተፈሊጡ ወላዲኣን ቶስካ ናብኡ ሒዝዋ ኸደ። ቶስካ እውን ኣብ መወዳእታ ንሊዮን ብርሑቕ ሪኣና ጎይት ከይዳ ሓቒፋን ትስዕሞ ሪኢና ፊልምና ንዛዝም። ክቡራት ተኸታተልቲ ሲኒማና ናይ ሎማዓንቲ መደብና እዚኣ ትመስል ነይራ። ፈቲኹም ክትኾን ተስፋ ይገብር። ሰብስክራይብ ዘይገበርኩም እንተሃልዩኹም ሕጂ እውን ሰብስክራይብ ምግባር ቤተሰብ ይኹኑ። እስካብ ብቐጻላይ መደብ ንረኸብ። ንፅባሕ ሰው ይበለና።